ትኸሳወ። ነዲኻ ዘይከሰስካ እሞ ንመን ኢኻ ትከስስ? ኣጆኻ ደው ከብላ እየ፣ ደው። ግድን ኣብ ቅድሚ ቤት ፍርድን ኣብ ቅድሚኣን ደው ክትብል ኣለካ። ኣነ ሰይጣን፣ ኣነ ኸኣ ዝኾነ ነገር ከየጋጥመካ ኣብ ጎንኻ ኣለኹ ኣጆኻ። እምበር ከትፈልጥ እንዲኻ ሸይጣን፣ ሸይጣን፣ ሸይጣን ዘይትፈልጦ ደለካ፣ ትፈልጥ ደይኮንካን። ኣነ ደይኮን ነቦይ ክሳብ ዝመውት ባዕለይ ደይኮንኩን ኣልየ። ፈልጥ፣ ፈልጥ። ኣብ ዝነበሩ ነይሮም ዝመፅኦም ሕጂ ማዕሪኻ ከም ቆልዑ። ንበይንኻ ኢዱ ብፅሓካ ብለካ ኣለኹ። ኣንታ፣ ኣንታ፣ ኣሕዋት ምስ ኣሕዋት፣ ውሉድ ምስ ወላዲ፣ ጎረባብቲ፣ ኣንታ መን ከ ደይተረፈ፣ ኩሎም ኣብቲ ቤት ፍርዲ ውዒሎምልካ። ይርዳእካ ኣሎ ድዩ? ንወላዲትካ እታ ሰበይቲ። ሰበይቲ ደይኮንክን፣ ሰብኣይ ዲኺ ደኣ፣ ኣቲ ሰብኣይ ክብለኪ ደሊ። እቲ ሰበይቲ። ቁሩብ ክብረት ወላዲት የብልካን? ዋእ፣ ክብረት ናይ ውላድካ ርኢኽኒ ዲኺ? ኣታ፣ ካብ እዝግስ ወላዲትካ እኳ እየ። ንበዓል ከማኻ ንገንዘብን ገዛን ልዕሊ ወለዶምን ኣሕዋቶም ዝርእዩ ሰባት ክንጸሉ እዩ ዘለዎም። ንስኻ ሓደ ፉንፉን ኢኻ። ብኦም ኣይተጀመረን እንድዩ፣ ብኣኻ ግን ክዛዘም እዩ። ኣታ በሎ ደናጉላ፣ ኣብ ሎም በጺሑ፣ ኣብ ሎም በጺሑ ደናጉላ ክሳን። ጽናሕ ኣንታ ሃዳሚ።